በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ ጐይታ፣ ነመስግነካን ነኽብረካን ኣሎና። ኦ ጐይታ፣ ኣሚንና ንግዝኣካ ኣሎና። ንቅዱስ ስምካ እውን ንግዝኦ ኣለና። ናይ ኩሉ ብርኪ ዝሰግደልካ፣ ናይ ኩሉ ልሳን ዝግዝኣልካ ጐይታ፣ ንሰግደልካ ኣሎና። ናይ ኣማልኽቲ ኣምላኽ ንስኻ ኢኻ። ናይ ጐይተት ጐይታ፣ ናይ ነገስታት ንጉስ ንስኻ ኢኻ። ናይ ኩሉ ስጋን ናይ ኩሉ ነፍስን ኣምላኽ ንስኻ ኢኻ። ኣሜን። ስለ ቃላቱ ስም እግዚኣብሔር ኣምላክና ዝኸበረን ዝተመስገነን ይኹን። እግዚኣብሔር ኣምላክና በደልናን ክፍኣትናን ከይተመልከተ ዳግማይ ዕድል ብምሃብ ብቃላቱ ክንጸናናዕ፣ ብቃላቱ ክንብርትዕ፣ ብቃላቱ ክንፍወስን ብቃላቱ እቲ ቅኑዕ ዝኾነ መገዲ ክንሕዝን ስለ ዝፈቐደ ክብርን ምስጋናን ኣምልኾን ውዳሴን ስግደትን ንዕኡ ይኹኖ። ንሱ ኣብ ትጸውዓሉ ካብኡ ዘይትፍለ ቅድስተ ቅዱሳን ንጽህተ ንጹሃን ኣቁራሪተ መዓት ናይ ሓዲስ ኪዳን ኪሩቤል ዝኾነት ኣዴና ቅድስት ድንግል ማርያም ነቲ ኣማናዊ ዝኾነ መግቢ ህይወት፣ ነቲ ኣማናዊ ዝኾነ መስተ ህይወት ስለ ዝሃበትናን ስለ ዝወለደትልናን ወዳ ጐይታናን መድሓኒናን ኢየሱስ ክርስቶስ ብዘኽበራን ብዘፍቀራን መጠን ክብሪ ይኹና። ኩሎም መላእክት፣ ነቢያት፣ ሃዋርያት፣ ጻድቃን፣ ሰማዕታት እግዚኣብሔር ኣምላክ ብዝሃቦም መዓርግን ክብርን ክብሪ ይግብኦም። ዝኸበርኩም ህዝበ ክርስቲያን፣ ከመይ ቀኒኹም? ከመይ ኣለኹም? ከመይ ጸኒሕኩም? ኣሜን። ስም እቲ ልዑልን ህያውን ዝኾነ እግዚኣብሔር ኣምላክና ዝኸበረን ዝተመስገነን ይኹን። ናይ ሎሚ መዘራረቢ ኣርእስትና መንፈሳዊ ፈተና ዝብል እዩ። መቸም ከም ንፈልጦ ክርስትና ናይ ምቾት መድረኽ ኣይኮነን። ከበሮ እንሃርመሉ፣ ሸብሸቦ ንሽብሽበሉ፣ መዝሙር ንዝምረሉ መድረኽ ጥራይ ኣይኮነን። ክርስትና ዝፍለጥ ብፈተና እዩ። ኣብ ክርስትና ኩሉ ግዜ ፈተና ኣሎ። ግናኸ ፈተና ኣሎ ክንብል ከለና ምስቲ ፈተና ድማ መዋጽኦ ኣሎ። ነዚ ድማ ካብ ዓቕምኹም ንላዕሊ ክትፍተኑ ኣይሓድገኩምን እዩ። እንሆ ነቲ ፈተናኹም መዋጽኦ ገይረልኩም ኣለኹ ይብለና ጐይታናን መድሓኒናን የሱስ ክርስቶስ። ስለ ቃላቱ ስም እግዚኣብሔር ኣምላክናን ዝኸበረን ዝተመስገነን ይኹን። ስለዚ መዋጽኦ ኣለዎ ፈተናና። እግዚኣብሔር ኣምላክ ክንፍተን ኣይሓድገናን እዩ፣ ግን ክርስትና ናይ ፈተና መድረኽ እዩ። ከምቲ ወርቂ ብሓዊ ተፈቲኑ ወርቂ ዝኸውን፣ ሓደ ክርስትያን ድማ ክርስትያን ክበሃል እንተኾይኑ ብፈተነ እዛ ዓለም እዚኣ ብዝተፈላለዩ ፈተናታት ክፍተን ክኽእል ኣለዎ ማለት እዩ። ስለዚ ክርስትና ኖ ኩሉ ግዜ ናይ ፈተና መድረኽ፣ ደስ ዝብል ስቓይ ዘለዎ ጉዕዞ እዩ። ከምቲ ኣብ ማቴዎስ ምዕራፍ 7 ፍቕዲ 13 ኢልዎ ዘሎ፣ እንሆ እታ ገፋሕ መገዲ ኣዝያ ርሕብቲ እያ፣ እታ ጸባብ ግን ኣዝያ መከራ ዝበዝሓ እያ ኢሉ ይነግረና። ከምኡ እውን ኣብ ሉቃስ ምዕራፍ 13 ፍቕዲ 24፣ እንሆ በታ ቀጣን መገዲ፣ በታ ጸባብ መገዲ ንኽትኣትዉ ተጋደሉ ይብለና። ምኽንያቱ እታ ሰፋሕ መገዲ ዝመላለሱላ ብዙሓት እዮም፣ ኣዝዮም ብዙሓት እዮም። እሳ ናይ ምቾት እያ፣ መከራ እውን የብላን፣ ርሕብቲ እያ ይብለና። ግን እዛ መገዲ እዚኣ ሰማያዊት ኣይኮነትን፣ ምድራዊት መገዲ እያ። ግናኸ ከምቲ ኣብ ሉቃስ ኢልዎ ዘሎ ምዕራፍ 13 ፍቕዲ 24፣ እታ ቀጣን መገዲ ወይ ድማ እታ ጸባብ መገዲ ግን ኣዝያ ፈተና ዝበዝሓ፣ ኣዝያ መከራ ዝበዝሓ እያ እሞ ብኣ ንኽትኣትዉ ተጋደሉ ይብለና ማለት እዩ ሃዋርያ ቅዱስ ሉቃስ። ስለዚ ክርስትና ጸቢብ መገዲ ምዃኑ ፈሊጥና፣ ኣብ ክርስትና ፈተና ምስ ዝመጸና፣ እንሆ ብትዕግስቲ ብጸጋ ኢና ክንቅበሎ ዝግባኣና። ነዚ ድማ ሃዋርያ ቅዱስ ጳውሎስ፣ ይቕሬታ፣ ሃዋርያ ቅዱስ ያዕቆብ፣ እቲ ኣብ ግዜ ፈተና ዝዕገስ ሰብኣይ ኣዝዩ ብፁዕ እዩ ዝብለና ማለት እዩ። ንሱ ከምቲ ቤቱ ኣብ ከውሒ ዝሃነጸ ሰብኣይ ይመስል። ዝናብ ይመጽእ፣ ህቦብላ ይመጽእ፣ ንፋስ ይመጽእ፣ ማዕበል ይመጽእ እሞ፣ እንሆ ነቲ ኣብ ከውሒ ዝተሰረሰ ቤቱ እንታይ ክገብሮ ኣይክእልን እዩ? እንሆ ከፍርሶ ኣይክእልን እዩ። እቲ ብፈተና ዘይጸንዕ ሰብኣይ ከኣ ቤቱ ኣብ ሑጻ ዝተሰረተ ይመስል ይብለና። እንሆ ፈተና ምስ መጸ፣ መከራ ምስ መጸ፣ እንሆ ቤቱ ኣብ ሑጻ ስለ ዝሰረተ፣ ቤቱ እንሆ ኣብ ዕምቆት ዘይብሉ ነገር ስለ ዝሰረተ፣ ንፋስ፣ ህቦብላ፣ ዝናብ ኣብ ዝመጸሉ ግዜ፣ እንሆ ብምሉኡ ንገዝኡን ንዕኡን እቲ ፈተና ሒዝዎ ይኸይድ ይብለና። ስለዚ ክርስትና ንፈተናና ክንስዕሮ ተኾይንና፣ ፈተናና ንህይወትና ኣብ ኢድ እግዚኣብሔር ኣምላክ ከነማዕቑብ ይግብኣና። ኣብቲ ሓቀኛ ዝኾነ መገዲ ናይ ክርስትና ከነማዕቑብ ይግብኣና። ኣብ ቤተ ክርስቲያን ክንጽጋዕ ይግብኣና። ስለዚ ብውሕዱ ስለ ፈተና ክንርኢ ጸኒሕና ማለት እዩ። ግናኸ ኣብዚ ክንምልከቶ ዝግብኣና ኩሉ ፈተና ካብ እግዚኣብሔር ይመጽእ ማለት ኣይኮነን። ኩሉ ፈተና ካብ ተፈጥሮ ይመጽእ ማለት ኣይኮነን። ሓደ ሓደ ግዜ ብገዛእ ርእስና ነምጽኦም ፈተናታት ኣለዉ። ብገዛእ ርእስና፣ ብገዛእ ትምኒትና ንህይወትና ንፍትነሉ ግዜ ኣሎ ማለት እዩ። ስለዚ ክንርድኦ ይግብኣና። እንሆ እዚ መከራ እዚ ዘምጽኦ ዘለኹስ ብናይ ገዛእ ርእሰይ ትምኒት ድዩ? ወይስ ተፈጥሮ ናይ ፈተና ህይወት ስለ ዝኾነት፣ ክርስትና ናይ ፈተና ጉዕዞ ስለ ዝኾነ እዩ ዝመጸኒ ዘሎ ኢልና ክንምርምር ይግብኣና። እቲ ናትና ክፍተት በየን እዩ ዘሎ? ንገዛእ ርእስና ንፍትና ከይንህሉ። እንተዘይኮይኑ ግን ካብዚ ወጻኢ ዝመጽእ ፈተና ግን ብበረከት ብጸጋ ክንቅበሎ ይግብኣና። ስለዚ ፈተናታትና ኩሉ ግዜ ኣነጺርና ክንፈልጦም ይግብኣና። ስለዚ እቶም ብገዛእ ርእስና እነምጽኦም ፈተናታት ኣቐዲምና ክንርኢ ኢና። ቅድሚ እቲ ተፈጥሮ ትበና ፈተና፣ ኣብ ክርስትና ህይወት እንዳሃለና፣ ብጽቡቕ ገደና እንዳተጓዓዝና እንከለና፣ እግዚኣብሔር ኣምላክ ብርሃንና ኢልና ንጓዓዝ ዘለና ዝመጸና ፈተና፣ ግናኸ ቅድሚ ብገዛእ ርእስና ነምጽኦም ፈተናታት ኣቐዲምና ክንርኢ ኢና። ደሓር ናብቲ ተፈጥሮ ወይ ህይወት እትህበና ፈተናታት ወይ ኣብ ክርስትና ኮይንና ንቕበሎም ፈተናታት ክንርኢ ኢና። ንምንታይ ኢና ንፍተን ንዝብል ማለት እዩ። ወይ ከዓ ንምንታይ ፈተና ዝመጸና ንዝብል ማለት እዩ። ሕጂ ግን እቶም ብገዛእ ርእስና እነምጽኦም ፈተናታት ሕጽር ዝበለ ሓሙሽተ ነጥብታት ክንርኢ ኢና ማለት እዩ። እቲ ቀዳማይ ብስለት መንፈሳዊ ህይወት ዘይምህላው እዩ። እዛ ዓለም እዚኣ በጋጣሚ ዝተፈጥረት ኣይኮነትን። ኣብ ዓለም ዘሎ ኩሉ ነገራት ዝተተሓሓዘ እዩ። ሓደ ካብ ሓደ ዝፍለ ኣይኮነን። ስለዚ ብስለት መንፈሳዊ ህይወት ብዘይምህላዉ፣ ካበይ መጺና ናበይ ንኸይድ ኣለና ብዘይምፍላጥና፣ ስሩዕ ዝኾነ መንፈሳዊ ህይወት ብዘይምህላውና ንፍተነሉ ፈተና እዚ ብዘይ ብስለት መንፈሳውነት ህይወት ማለት እዩ። ብስለት መንፈሳዊ ህይወት ኣብ ህይወትና ብዘይምህላው ኩሉ ግዜ ንፍተን ማለት እዩ። ህይወትና ብኣጋጣሚ ብሃውሪ ክንመርሓ ምስ ንጅምር፣ ከምኡውን ብቃል ኣምላኽ ዘይነጸናዕና ምስ ንኸውን፣ ከምኡውን መንፈሳዊ ልምድታት ዘይምህላው ዘይምጅማርና እንታይ ንኸውን? ኣብ ፈተና ንኣቱ ማለት እዩ። ንኣብነት መንፈሳዊ ልምድታት ክንብል ጸኒሕና፣ ጸሎት ዘይምህላው፣ ጾም ዘይምህላው፣ ስርዓተ ቤተክርስትያን ዘይምፍላጥ፣ ኣምላኽካ ዘይምፍላጥ፣ መጽሓፍ ቅዱስ ብዝግባእ ብዘይምንባብ፣ እዚ እንታይ ይገብረና? ናብ ፈተና የእትወና ማለት እዩ። ብሓጺሩ ኣብዚ ጥቕልል ክነብሎ ከለና፣ እንሆ ብስለት መንፈሳዊ ህይወት ዘይምህላው ማለት እዩ። ንኣብነት ኣብ ሆሴዕ ምዕራፍ 4 ፍቕዲ 6 እንታይ ይብለና? ህዝበይ ሰኣን ፍልጠት ይጠፍእ ኣሎ። ኣብ መንፈሳዊ ህይወት ወይ ከዓ ኣብ ህይወትና እንታይ ክንገብር ከም ዘለና ብዘይምፍላጥና ብዙሓት ብዙሓት ወገናት ንጠፍእ ኣለና ማለት እዩ። ስለዚ ብስለት መንፈሳዊ ህይወት ብዘይምህላውና ንፍተን ኣለና። ነዚ ድማ ኣብ ማቴዎስ ምዕራፍ 26 ፍቕዲ 41 መታን ኣብ ፈተና ከይትኣትዉስ ጸልዩ ይብለና። ክንጽሊ እንተኾይንና ግን ኣሕዋተይ ስለ ጸሎት ክንፈልጥ ክንክእል ኣለና። ናይ ጸሎት ጥቕሚ እንታይ ክንፈልጥ ክንክእል ኣለና። ንምንታይ ኢኸ ንጽሊ? መን እዩ ጸልዩ ኢልና ዝብል ሕቶታት ኣብ ህይወትና ክምለስ ይግብኦ። ስለዚ እዚ ብስለት መንፈሳዊ ህይወት ብዘይምህላው ኩሉ ግዜ ብዘይምጽላይና፣ ብዘይምጻምና፣ ስነ ስርዓት ብዘይምግባርና፣ ዲስፕሊን ብዘይምህላውና እንፍተነሉ ናይ ፈተና መድረኽ እዩ። እዚ ቀዳማይ ማለት። እቲ ካልኣይ ከዓ ዓቐኑ ዝሓለፈ ምቾትን ጣዕሚ ስጋን። ከምቲ ዝበልኩኹም ህይወትና ዝተተሓሓዘት እያ። ሓጽር ኣቢልና ክንሪኦ ህይወትና በዞም ሰለስተ ነገራት ዝተተሓሓዘት እያ። ኣብ ነፍሲ ወከፎም ዝተፈላለየ ብዙሕ ብዙሕ ዝኾነ ክፍልታት እኳ እንተሃለዎ፣ እንሆ ነፍስና ግን በዞም ሰለስተ ነገራት ዝቖመት እያ። እቲ ቀዳማይ ወይ ከዓ ህይወትና ማለት እዩ ኣእምሮ፣ ኣካል፣ ነፍስ ዝብል እዩ። ኣእምሮ ክንብል ከለና ኣነ ንስኻትኩም ካብ እንስሳታት ፍልይ ዘብለና ኣእምሮ ስለ ዘለና እዩ፣ ስለ እንሓስብ እዩ። ሓሲብና ስራሕና ስለ ንሰርሕ እዩ። ኣካል ከ ኣለና፣ እንንቀሳቐሰሉ፣ እንርእየሉ፣ እንበልዓሉ፣ እንሰትየሉ፣ መዓልታዊ ህይወትና ንጥፈታትና እነከናውነሉ ማለት እዩ። ነፍሲ ከ ኣለና ወይ ከዓ መንፈሳውነት ኣለና። እዞም ሰለስተ ነገራት እዚኣቶም ከነወሃሃዶም ተዘይክኢልና፣ ኣብ ኣካል ጥራይ ንጸቅጥ እንተኾይንና፣ ኣብ ምብላዕን ምስታይን፣ ኣብ ጣዕሚ ስጋ እዛ ዓለም እዚኣ ጥራይ ንጸቅጥ እንተኾይንና፣ እቶም ክልተ ነገራት ክተርፉና እዮም፣ ናይ ኣእምሮ ምግብን ናይ ነፍሲ ምግብን። ስለዚ እንታይ የጋጥመና? ኣብዚ ሰዓት እዚ ንስጋና እኳ ብምቾት እንተኸበብናያ፣ ግናኸ ኣእምሮና ባዶ ስለ ዝኾነ ነፍሰ ምትሓት ይስምዓና ማለት እዩ። ነፍስና እንሆ ብስጋዊ ተግባር ስለ ዝሸተተት ኣዝያ ትፍንፍነና ማለት እዩ። ነፍስና ኣዝያ ትጸልኣና፣ ሕልናና ኣዝዩ ይወቕሰና ማለት እዩ። ስለዚ እዞም ሰለስተ ነገራት ብዘይ ምውሃድና፣ ነዞም ሰለስተ ነገራት ብዘይ ምምልካትና፣ ጥራይ ኣብ ስጋና ስለ ዘተኮርና፣ ኣብ መንፈሳዊ ምቾትን ስጋን እዛ ዓለም እዚኣ ስለ ዘድሃብና፣ እንሆ ፈተና ይገጥመና። ስለዚ እዞም ሰለስተ ነገራት ከነወሃህዶም ይግብኣና። ንኣእምሮና ምግቢ ዝኾን መጽሓፍ ቅዱስ ከነንብብ ይግብኣና። ዝተፈላለዩ ጽሑፋት፣ ኣብ ህይወት ዝጠቕሙና ጽሑፋት ከነንብብ ይግብኣና። ንኣካላትና ምንቅስቓስ ስራሕ ከነልምዶ ይግብኣና። ንነፍስና ኸዓ ጾም፣ ጸሎት ከነላምዳ ይግብኣና ማለት። ስለዚ እቲ ካልኣይ ዓቐኑ ዝሓለፈ ምቾትን ጣዕሚ ስጋን እዛ ዓለም እዚኣ ማለት እዩ። እቲ ሳልሳይ ከዓ ስራሕ ምፍታሕ እዩ። ስራሕ ምፍታሕ፣ ኣብ ዘይተደልየ ነገራት ምውዓልን ግዜኻ ምብኻንን ማለት እዩ። ያው መጽሓፍ ቅዱስ ክንሰርሕ ከም ዘለና ይነግረና እዩ። ዘይሰርሕ ሰብ ኣይብላዕ ተባሂሉ ኣሎ። እንሆ ስራሕ ንባዕሉ ጽድቂ ወገናተይ። ኣቦታትና መብዛሕትኡ ግዜ ህይወቶም ዘከናውኑ ኣብ ስራሕ እዮም። ንህይወትና፣ ነዚ ህይወትና እዚ ስጋና ፈንጂ እዩ ወገናተይ፣ ክፍንጀር ይኽእል እዩ ኣብ ስራሕ ተዘይጸሚድናዮ። ብዝተፈላለዩ ዓይነት ሞያታት ተዘይኣበልጺግናዮ፣ ኮፍ ኢልና ንውዕል እንተኾይንና፣ ናብ ህይወትና ኣዝዩ ዝተፈላለየ ሕማቕ ዝኾነ ፈተናታት ከም ዝመጹ ንገብር። ዝሙት ከም ዝለዓለና ንገብር። ኣብ ሰባት ቂም ከም ንሕዝ ይገብረና። ብዛዕባ ናይ ሰባት ጽቡቕ ዘይኮነ ሕማቕ ከም ንሓስብ ይገብረና። ስለዚ ስራሕ ምፍታሕ ዝብል ነገር ኣዚና ኣዚና ክንጥንቀቕ ይግብኣና። ንኣብነት ስራሕ ዝሰኣነ መነኮስ ቆቢዕ እንታይ ይገብር? ቀዲዱ ይሰፊ። እዛ ጥቕሲ እዚኣ ብቐሊል ንሪኣ ንኸውን። ግን እቲ መነኮስ ስራሕ ስለ ዝሰኣነ ኣይኮነን። ግን ካብ ስራሕ ምፍታሕ እንሆ ዝኾነ ነገር ክሰርሕ ከም ዘለካ ንኸነስተምህሮና እዮም ኣቦታትና ከምኡ ዝብሉና። ዋላ ገዛና ጸርዩ ከሎ ክነጽርዮ ይግብኣና። እንደገና ካብ ኮፍ ኢልና ስቕ ኢልና ኣእምሮና ዝባዝን፣ ካብ ኣእምሮና ናብ ዘይተደልየ ነገር ካብ ዝኸይድ፣ ገዛና ክነጽርዮ ይግብኣና። ኣብ ልዕሊ ምጽራዩ ክንነጋግፎ ይግብኣና ወገናት። ስለዚ ስራሕ ምፍታሕ ሓደ ካብቶም ንህይወትና ኣዝዮም ኣዝዮም ብዙሕ ሽግራት ዘምጽኡ፣ ብዙሕ ፈተናታት ዘምጽኡ እዮም። ኣቦና ዘማራይ ዳዊት ይብለና፣ እንሆ ስራሕ ፈቲሑ ስለ ዝነበረ፣ እንሆ ናብ ሰገነት ናብ ከፍታ ወጸ እሞ ይብለና። እንሆ ናብ ሰገነት ምስ ወጸ፣ ሰይቲ ኦርዮ ኣብቲ ናይ ኣውሊዕ ናይ ኣታኽልቲ ስፍራ ኣብኡ ነብሳ ጥራሕ ነብሳ ክትሕጸብ ረኣያ ይብለና። ስራሕ ፈቲሑ ስለ ዝነበረ። እንሆ ድማ እንሆ ብትምኒት ስጋ ነደደ ይብለና። እንሆ እቲ ክቡር ዝኾነ ንጉስ ዳዊት፣ ብእግዚኣብሔር ዝተመርጸ ዳዊት፣ ስራሕ ብምፍትሑ ኣብ ዝሙት ወደቐ ይብለና። ስለዚ ስራሕ ምፍታሕ ንሪኦ ዘለና ኣብ ዝሙት የውድቐና፣ ኣብ ሕሜት፣ ኣብ ሰብ ምቕታል፣ ኣብ ተንኮል ምሕሳብ፣ ኣብ ክፍኣት ምሕሳብ፣ ነገር ኣብ ምስዋር። ስለዚ ሳልሳይ ናብ ህይወትና ፈተና ዘምጽኣልና ምኽንያት ስራሕ ምፍታሕ እዩ ማለት እዩ። ራብዓይ፣ ነዘውትሮም ልምድታት፣ እንውዕሎም ቦታታት፣ መስተ፣ ወልፍታት፣ ፊልምታት፣ ዕላላት፣ ነንብቦም ዘየድልዩ ከንቱ ዝኾኑ ፍልስፍናታት መጽሓፍቲ ማለት እዩ። እዚኦም ከኣ ኣብ ህይወትና ዓብዪ ዝኾነ ጽልዋ ኣለዎም። ንኣብነት ናይ ዝሙት ዝመልኦም ፊልምታት ክንርኢ እንተኾይና፣ ንውዕል እንተኾይና፣ ናብ ገዛ ርእስና ዝሙት ንዕድም ማለት እዩ። ከምኡውን ናይ ላግጺ፣ ናይ ባጫ ዕላላት ንሰምዕ እንተኾይና፣ ኩሉ ግዜና እውን እንሆ ባጫ እዩ ህይወትና ማለት። ህይወትና ብባጫ ዝተማልአ እዩ። ህይወትና እንሆ ሰብ ኣብ ምንቃፍ፣ ሰባት ኣብ ምክፋእ፣ ናይ ሰባት መልክዕ ኢንታን ኣብ ምንቃፍ ንውዕል እሞ ፈተና ይገጥመና። ምስ ሰባት ጽቡቕ ዝኾነ ዝምድና ኣይንገብርን። ከምኡውን ወልፍታትና ማለት እዩ። መስተ ንሰቲ እንተኾይና፣ ድሕሪ መስተ እንታይ ኣሎ? ባእሲ ኣሎ፣ ዓይኒ ምቕያሕ ኣሎ፣ ምብኣስ ኣሎ፣ ምዝማው ኣሎ፣ ብዙሕ ነገር ምኽሳር ኣሎ ማለት እዩ። ከምኡውን እንውዕሎም ቦታታት ጫውጫውታ፣ ሰላም ዘይብሎም፣ ካብ ጽቡቕ ሕማቕ ጥራይ ነገር ንሪኦሎም ቦታታት ተኾይኖም፣ እዚኦም ከዓ ናብ ፈተነ ይእትዉና ማለት እዩ። ከምኡውን እነንብቦም መጽሓፍቲ ኣዚና ክንጥንቀቕ ይግብኣና። ሓደ ሓደ ግዜ እምነት ዘይብሎም ሰባት ኣንጻር እግዚኣብሔር ኣምላክ እንዳኸዱ ናይ እግዚኣብሔር ኣምላክ ዕላማን ናይ እግዚኣብሔር ኣምላክ ሰናይ ተግባርን ከቋሽሹ ዝውዕሉ ጸሓፍቲ ኣለዉ። ካብዞም ጸሓፍቲ እዚኦም ፎ ክንብሎም ይግብኣና። ከም ናይ በዓል ኦሾ ዝኣመሰሉ ጽሑፋት ዝተፈላለዩ ኣንጻር እግዚኣብሔር ኣምላክ ዝዝምሩ፣ ኣንጻር እግዚኣብሔር ኣምላክ ዝጽሕፉ መጽሓፍቲ፣ ዝጸሓፉ መጽሓፍቲ ካብ ህይወትና ከነወግዶም ይግብኣና። እቲ ሓሙሻይን ናይ መወዳእታን ኣብ ገዛእ ህይወትና፣ ገዛእ ርእስና ነምጽኦም ፈተናታት ማለት እዩ፣ ዘይግቡእ ምሕዝነት እዩ። መሓዛኻ፣ ብጻይካ ኣብ መንፈሳዊ ህይወት ኣወንታዊ ጽልዋታት ኣለዎ፣ ከምኡውን ኣሉታዊ ጽልዋታት ኣለዎ ማለት እዩ። እንመርጾም መሓዙት ኣዝዮም ንህይወትና ዝጠቕሙ፣ እንሆ ካባና ዝሓሹ ክኾኑ ይኽእሉ ኣለዎም። ካባና ዝሓሹ ክኾኑ ይኽእሉ ኣለዎም። እንተዘይኪኑ ግን ከባላሽዉና እዮም። ከምቲ ኣብ ቀዳማይ ቆሮንጦስ ምዕራፍ 15 ፍቕዲ 33 ኢልዎ ዘሎ፣ ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ ይብለና። ስለዚ እንሆ ምሳና ዝውዕሉ ኣዕሩኽትና፣ እንሆ ኣብ ህይወትና እንጋብዞም ኣዕሩኽትና፣ ብጾትና ኣዝዮም ኣዝዮም ብዲስፕሊን ዝተመልኡ፣ ፍርሃት እግዚኣብሔር ኣምላክ ዘለዎም፣ ዘይናቶም ዘይደልዩ፣ ዘይሓምዩ፣ ነገር ዘየሳውሩ፣ ናይ ሰብ ገንዘብ ዘይደልዩ፣ ሓሜት ዘይፈትዉ፣ ኣብ ህይወት ጥራይ፣ ኣብ ህይወት ንምሽናፍ ጥራይ፣ ህይወት ንምስዓር ጥራይ ዝቃለሱ ሰባት ክኾኑ ይኽእሉ ኣለዎም። ስለዚ እዞም ሓሙሽተ ነገራት ክንሪኦም ዝጸናሕና ኣብ ገዛእ ህይወትና ባዕልና እነምጽኦም ፈተናታት፣ ናይዚኦም ተሓተቲ ኸኣ ባዕልና ኢና። እግዚኣብሔር ኣምላክ መንፈስ ቅዱስ ደጊፍና ኣብ ካልኣይ ክፋል ኣብ ክርስትናዊ ህይወት በቲ ሰላማዊ ዝኾነ መገዲ እንዳተመላለስና እንከለና፣ ህይወትና ኣብ እግዚኣብሔር ኣምላክ የዕቂብናያ እንዳነበርና እንዳተመላለስና ከለና፣ ናብ ህይወትና ዝመጹና ፈተናታት እንታይ እንታይ እዮም? ንምንታይ እዮም ከም ናብ ህይወትና ዝመጹ? ንምንታይስ ንፍተን? ንዝብሉ ሕቶታት ክንምልስ ኢና ማለት እዩ። ንሕጂ ግን ዝነበረና ግዜ ባሪኹን ቀዲሱን ስለ ዝሃበና ክብርን ምስጋናን ኣምልኾን ውዳሴን ስግደትን ንዑ ይግባእ። ወስብሐት ለእግዚአብሔር።